መጥቃዕቲ ሳይበር ኣብ ልዕሊ መረባት ሓበሬታ ሶማሊላንድ ተፈጺሞም እስላማዊ ተቃውሞ ሳይበር ዝተባሃለ ደጋፊ ሕቶ ዝኾነ ጉጅለ ሳይበር ኣብ መረብ ሓበሬታ ሚኒስትር ጉዳያት ወፃኢን ባንክን ናይታ በዓላ ነፃነታ ዝኣወጀት ሪፐብሊክ ሶማሊላንድ መጥቃዕቲ ሳይበር ከም ዝፈጸመ ሓላፍነት ወሲዱ እቲ ጉጅለ ነቶም መረባት ሓበሬታ ሰሊኹ ብምእታው ንህዝቢ ዘንበሩ ሓበሬታትን ፖለቲካዊ መልእኽታትን ከም ዝቐየሮም ድማ ሓቢሩ እዚ መጥቃዕቲ ሳይበር እዚ ጉጅለ ሕቶ ንሶማሊላንድ ኣመልኪቱ ቅድሚ ሕጂ ዘመሓላለፎ መጠንቀቕታት ስዒቡ ዝመፀ እዩ እቲ ጉጅለ ቅድሚ ሕጂ ዘውፅኦ መግለፂ እስራኤል መሬት ሶማሊላንድ ተበጊሳ ወታደራዊ ስርሒታት እንተካይዳ ወይ ድማ መሬት ሶማሊላንድ ወታደራዊ እስራኤል ንምእንጋድ ተውዒሉ ሶማሊላንድ ከም ግቡእ ወታደራዊ ዕላማ ክንወስዳ ኢና ክብል ምፍካር ድማ የርስዕን እዚ ከምዚ ኢሉ እንከሎ ድማ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ትማለው ደቡባዊ ሊባኖስ ንዝርከቡ ወታደራት ኣብ ዝበፅሕሉ እዋን እቲ ብኢራን ዝድገፍ ዕጡቕ ጉጅለ ህዝቦላ ንሃገሩ ስጋት ክስካብ ዝኾነ እቲ ወታደራዊ ሓይሊ ካብቲ ከባቢ ክወፅን ይኽእል ኣዊጁ ቅድሚ ሓደ መዓልቲ ሚኒስትር ምክልኻል እስራኤል ካትዝ እውን ህዝቦላ ዕጥቁ ክስካብ ዝፈትሕ ሓንቲ ሜትር ከም ዘይስሕብ ድማ ገሊጹ ነይሩ ብኻሊእ ዜናና ድማ ስርዓት ብልጽግና ኣብ ክልል ኣምሓራ ንዝሞቱ ላዕለዎት ወታደራዊ ኣዘዝቲ ስነ-ስርዓት ቀብሪ እናካየደ ይርከብ ከም ዘሎ ብቪድዮታት ተሰንዮም ማሕበራዊ መራኸብታት ሓበሬታ እናወፁ ይርከቡ ኣለዉ ኣብ ዝሓለፈ ቅንያት ከባብታት ጎጃም ክካየድ ኣብ ዝቐነየ ኩናት ልዕሊ 11 ዝኾኑ ላዕለዎት ወታደራዊ ኣዘዝቲ ናይ ስርዓት ብልጽግና ፋኖ ከም ዝቐተሎም ድማ ክዝረብ ተሰሚዑ ነይሩ ብወገን ስርዓት ብልጽግናን ምክልኻል ናይቲ ሃገርን ነዞም ዝሞቱ ላዕለዎት ወታደራዊ ኣዘዝቲ ዝምልከት ዝኾነ ይኹን ምላሽ ድማ ይሃበን ነይሩ ሕጂ ግን ስርዓት ብልጽግና ነቶም ዝሞቱ ላዕለዎት ወታደራውያን ኣዘዝቲ ብከምዚ ዓይነት መንገዲ ስነ ስርዓት ቀብሪ ድማ እናተፈጸመ ይርከብ ኣሎ ኣብቲ ዝግበር ከምዚ ዓይነት ናይ ቀብሪ ስነ ስርዓት እውን ዝኾነ ይኹን ኣካል ቪድዮታት ተሳእልን ከይውሰድ ስርዓት ብልጽግና ዓቢት ወደው ቢልዎ እዩ ዝርከብ ዘሎ እዚ ዝወፅእ ዘሎ ከምዚ ዓይነት ደረቐ ሰኣላት ብሕውእ ዝተቐረፀ ምዃኑ ድማ ንኽትርድኦ ዘጽግም ኣይኮነን ኣብ ክልል ኣምሓራ ዝካየድ ዘሎ ኩናት ዝቕፅል ዘሎ ኮይኑ ፋኖ ካብ ተራ ሰራዊት ፌደራል መንግስቲ ኢትዮጵያ ምቕታልን ምምራኽን ንላዕለዎት ወታደራዊ ኣዘዝቲ ምቕንጻልን ነቲ ምክልኻል ምድኻምን ከም ስትራቴጂ ሒዙ እዩ ድማ እናተንቀሳቐሰ ዝርከብ ኣብቲ ዝሓለፈ 3 ዋርሕ ጥራሕ ፋኖ ልዕሊ 17 ዝኣኽሉ ላዕለዎት ወታደራዊ ኣዘዝቲ ናይ ስርዓት ብልጽግና ኣብ መሬት ክልል ኣምሓራ ከም ዝቐንጸለ ድማ ሰነዳቱ የረጋግጹ ብልጽግና ንኽልተ ሰሙን ኢሉ ዝኣተወ ኩናት ክልል ኣምሓራ 3 ዓመታት ኣቑፂሩ ብዘይ ዝኾነ ይኹን ናይ ምስዓር ኣንፈታት እናቐጸለው ዝርከበሉ ዘሎ እዋን ፋኖ ልዕሊ 80 ሚእታዊት መሬት ክልል ኣምሓራ ብምቁፅጻር ኣንፈታትን ገስጋሳትን ናብ ከተማ ኣዲስ ኣበባ 4 ኪሎን ብምግባር ድማ ኩናትን ግጥማት እንዳካየደ ይርከብ ብልጽግና ቶም ላዕለዎት ፈከርቲ ጀነራላቱ ኣብ ዓብዪ ጭንቀትን ዓፀውን ድማ ወዲቖም ይርከቡ ኣብ ኢትዮጵያ መንጎ ስርዓት ብልጽግናን ዕጡቓት ፋኖን ዝካየድ ዘሎ ውግእና ገደደብ ዝኸደሉ ዘሎ እዋን በቲ መንግስቲ ዝተወደበ ወታደራዊ ስርሒት ብሓገዝ ናይ ወፃኢ ሃገራት ብፍላይ ድማ ናይ ፈረንሳይን እስራኤልን ናይ ስለያ ደገፋት ይግበረሎም ከም ዘሎ ድማ ተገሊጹ ይኹን እምበር እቲ ስርሒት ከም ዝፈሸለን ሰራዊት መንግስቲ ከቢድ ስዕረት ይስከም ከም ዘለን ድማ ተሓቢሩ እዚ ግጭት እዚ ንውሽጣዊ ምርጋእ ኢትዮጵያ ኣብ ሓደጋ የውድቆ ከም ዘሎ ድማ ይግለጽ ኣሎ እዚ ከምዚ ኢሉ እንከሎ ድማ ሜጀር ጀነራል እሸቱ ደግፌ ብዛዕባ እቲ ኩናትን ዝጠፍእ ዘሎ ናይ ቢልዮናት ዶላራት ወፃኢ ተመልኪቶም ድማ መግለፂ ሂቦም እቲ ጀነራል ከም ዝገለጸ ድማ ኢትዮጵያ ኣብ ግዜ ደርጊ ጥራይ 6 ቢልዮን ዶላር ኣብ ዝሓለፈ 5 ዓመታት ድማ ተወሳኺ 5 ቢልዮን ዶላር ብጠቕላላ ድማ 11 ቢልዮን ዶላር ንኩናት ጥራይ ኣጥፊኣ ክብል ገሊጹ እዚ ዓብዪ ገንዘብ እዚ ንኩናት ዘይኮነት ንልምዓት ተትውዕል ነይሩ ልዕሊ 2,000 ኣብያተ ትምህርቲ ካብ 100 ንላዕሊ ሆስፒታላትን 10ታት ዩኒቨርሲቲ ንምህናፅን መሓገዘ ነይሩ ክብል ድማ ነቲ ውግእ ከቢድ ምዃኑ ገሊጽዎ ብኻሊእ ዜናና ድማ ኣምባሳደር ደቡብ ኣፍሪቃ ኣብ ኤርትራውያን ጻዕርኛት ከምኡውን ትዕግስተኛት ህዝብታት እዮም ክብል ንህዝብን መንግስትን ኤርትራ ዘለዎ ኣድናቖት ገሊጹ ይርከብ ኣሎ እዚ ኣምባሳደር ደቡብ ኣፍሪቃ ብተወሳኺ ኣብዚ ሕጂ እዋን ኣብ መንጎ ኤርትራን ደቡብ ኣፍሪቃን ዘሎ ርክባት ዲፕሎማስያዊ ጥራይ ዘይኮነስ ናብ ካልእ መድያትን ጽላታትን ይሰግር ከም ዘሎ ክዛረብ ድማ ተሰሚዑ ይርከብ ኣሎ ደቡብ ኣፍሪቃን ኤርትራን ከም መሻርክትን መተሓባበርትን ክልቲአን ሃገራት ካብ መዳይ ዲፕሎማሲ ናብ ካልእ ምዕባላታት ይሰጋገራ ከም ዘለዋ ኣብ ዘብ ኤርትራን ነዊሕ ዓመታት ዝጸንሑ ዓመታት ዛዚሙ ናብ ሃገሩ ይምለሰብ ዘለሉ እዋንን ሰዓትን ምስ መራኸብታት ውሽጢ ሃገር ኣብ ዘካየደ ሓፂር ዕላል ነዚ ጉዳይ ድማ ተዛሪቡ ይርከብ ኣሎ ኣምባሳደር ደቡብ ኣፍሪቃ ጥራይ ዘይኮነስ ዝተፈላለዩ ኣምባሳደራት ኣብ ኤርትራ ጸኒሖም ናብ ሃገሮም ክምለሱ ከለዉ ንህዝብን መንግስትን ኤርትራ ብፍላይ ከዓ ንሕብረተሰብ ኤርትራ ኣድናቖት ክገልጹ ድማ ጸኒሖም እዮም እስኪ ዛ ቪድዮ ርኢናያ ንመለስ First, let me start with the mining. I mean, Eritrea with huge potential in the mining sector. You know, we believe that South Africa that has a long history and a rich history of mining. We do, stand a good chance of collaborating and cooperating this way and building and joining hands to build one another's economy.
ብኻሊእ ዜናና ድማ መራሒት ልኡኽ ኤርትራ መበል 62 ሸነኽ ዋዕላ ቤት ምኽሪ ሰብኣዊ መሰላት ብብርታ ኣምባሳደር ሶፍያ ተስፋ ማርያም ምስ ቀዋሚ ልኡኽ ኤርትራ ሕቡራት ሃገራት ጀኔቫ ብሓባር ብምዃን ኣብ ቤት ጽሕፈት ልኡኽ ኤርትራን ኣባላት ሃገራት ድማ ድራር ጋቢዘን ኣብ ጎነት እናተኻየደ ዘሎ ዋዕላ ቤት ምኽሪ ምስ መሰተኦምን መሳርሕቶምን ዘሕለፍዎ ምዉቕን ሕውነታውን ምሸት ድማ ነይሩ። ብኻሊእ ዜናና ድማ ኮሚሽን ባህልን ስፖርትን ኤርትራ እቲ ወርሒ ሕዳር 2025 ኣብ ኬንያ ዝተኻየደ ሻምፒዮን ብሽክሌታ ኣፍሪቃ 2025 ብሉፅ ውፅኢት ብምምዝጋብ ሻምፒዮን ኣፍሪቃ ዝኾኑ ኣባላት ሃገራዊት ጋንታ ቅድድም ብሽክሌታ ኤርትራ ገንዘባዊ መታወዒ ሽልማት ሂቡ። ኣብቲ ብ30 ሰነ 2026 ቤት ጽሕፈት ኮሚሽን ባህልን ስፖርትን ኤርትራ ዝተኻየደ ላዕለዎት ሓለፍቲ ስፖርት ኣባላት ፌደሬሽን ቅድድም ብሽክሌታ ኤርትራ ከምኡውን ኣሰልጠንትን ተቐዳደምትን ዝተረኸቡሉ መደብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንኩሎም ኣባላት ዝተዳለወሎ መታወዒ ገንዘባዊ ሽልማት ዓዲሉ። ኣምባሳደር ዘመደ ብተጋጠመ ዝስምዖ ቃል እቲ ሃገራዊት ጋንታ ዓወተ ምዝግባብ ተመለሰትሉ ንዘመዝግቦ ብሉፅ ውፅኢት ዝምጥን ምዉቕ ኣቀባብላ ከም ዝገበረላ ብምጥቃስ እዚ ኣብ ጽባሕቲ ብድሙቕ ዝተዛዘመ ሻምፒዮን ቅድድም ብሽክሌታ ኤርትራ 2025 ዝግበር ዘሎ ተወሳኺ ናይ ምትባዕ መደብ ኣብ ቀጻሊ ብዝተፈላለየ ደረጃታት ዝህሉ ተመሳሳሊ ህጉራዊ ውድድራት ደረጃ ቅድድም ብሽክሌታ ኤርትራ ክክብ ዘብሉ ብሉፃት ውፅኢታት ንኽፍጠር ዝዓለመ ምዃኑ ድማ ሓቢሩ። ሃገራዊት ጋንታ ኤርትራ ኣብቲ ብኣሰልጣኒ ሙሴ ተመሪሓ ብዓወት ዝዛዘመቶ ውድድር ሻምፒዮን ኣፍሪቃ 2025 10 ሜዳልያታት ምዕታራ ዘዘከረ ኮይኑ ኣብቲ መድረኽ ኣብ ዛዛሚ ናይ ጽርግያ ውድድር ብኦሎምፒካዊ ተቐዳዳማይ መርሃዊ ቅዱስ ከምኡውን ተቐዳዳሚ ዓወት ኣማንን ናታን ተስፋ ኣለምን 3 ሜዳልያታት ምዕታራ ድማ ይዝክር። ብኻሊእ ዜናና ድማ ኣብ ንኡስ ዞባ ሓልሓል ዝግበር ዘሎ ቀጻሊ ጎስጓሳትን ምክትታልን ቁጥራዊ ትካል ጥዕና ዝሓርሳ ዲታት እናበረኸ ከም ዝመጸ ተገሊጹ። ሓላፊ ማእኸል ጥዕና ሓልሓል ነርስ ሓሽም ሕመድ ኣብ ውሽጢ ቀዳሞት 5 ወርሒ ናይዚ ዓመት ክትትል ቅድሚ ሕርሲ ካብ ዝገበራ 159 ነዲታት እተን 153 ኣብ ማእኸል ጥዕና ከም ዝተጋላገላ 6 ድማ ንላዕለዋይ ሕክምና ናብ ሆስፒታል ከረን ከም ዝተላእኻ ድማ ኣውሪሁ። ኣብታ ትካል ጥዕና ምክትታልን ሕርስን ጥንስን ናብ ዮት ህፃናት ከባብያዊ ጥዕና ኣገልግሎት ላብራቶሪ ምንጻር ሕማም ቲቪ ከምኡውን ካልእ ኣገልግሎት ድማ ይወሃብ። ሓልሓል ካብ ከተማ ኸረን ንሰሜን ኣስታት 45 ኪሎ ሜትር ድማ ርሒቓ ትርከብ። ብኻሊእ ዜናና ድማ ኤርትራ መድረኽ ዓወት ካብ ስትራቴጂካዊ ፀዓትን ናብ ቁጠባዊ ተኣምር ኤርትራ ኣብ ዝቕንያት ኣብ ታሪክ ኤርትራ ተራእዩ ዘይፈልጥ ናህሪ ኣብ ዲፕሎማስያዊ ቁጠባውን ወታደራዊ ዓውድታት ዓበይቲ ዓውታት ተመዝግብ ከም ዘላ ይግለጽ ኣሎ። እቲ ንዓመታት ዝተኣለመ ሸርሕታትን ዕፅዋታትን ብምፍሻል ኤርትራ ሎሚ ናይ ብልጽግና ማዕጾ ብሰፊሑ ከፊታቶ ትርከብ። እዚ ስዕብ ነቶም 10 ቀንዲ ነጥብታት ድማ ዝትንክፍ ሰፊሕ ጸብጻብ እዩ። እቲ ዘይነጽፍ ሃብትን ማዕድንን ቆራጽነትን መንግስትን ኤርትራ ሎሚ መድረኽ ዓለም ከም መሬት ወርቂ ድማ ትጥቀሰላ። ኣብ ኩሉ ኩርናዓት እቲ ሃገር ዝርከብ ወርቂ፣ ብሩር፣ ነሓስ፣ ዚንክን ጥራይ ዘይኮነስ ካልኦትን ኢንዱስትሪ ዓለም ኣዝዮም መገደስቲ ዝኾኑ ማዕድናት ድማ እናተረኸቡ ይርከቡ ኣለው። መንግስቲ ኤርትራ ንሃብቲ ሃገር ሕሊፉ ንኹባንያት ወፃኢ ጥራይ ካብ ምሃብ ተቆጢቡ ብማዕረ ዝስርሐሉ ጥቕሚ ህዝቢ ዘቕድምን ፖሊሲ ምሕንጻጹ ዝፍለጥ ኮይኑ ዓበይቲ ትካላት ዓለም ካብ ቻይና ክስካብ ካናዳ፣ ኣውስትራልያን ናይ ስራሕ ፍቓድ ንምርካብ ብውድድር ድማ ወረቐታትን ይቐርባ ኣለዋ። እዚ ድማ ኤርትራ ኣብ ዝቕጽሉ ሒደት ዓመታት ሓንቲ ካብተን ሃብታማት ሃገራት ኣፍሪቃ ንኽትከውን ዘኽእል ድማ መሰረት እዩ። ተሻዓይ ድማ ዲፕሎማስያዊ ዓወትን ዳግመ ግምት ዓለማዊ ሓይልታትን ክቡር ፕሬዚደንት ኢሳያስ ኣፈወርቂ ንዓመታት ክካየድ ፀንሐ ዓለማዊ ፀቕጥታትን ተነፅሎን ብኸመይን ብትብዓትን ብጥበብን ከም ዝሞከቶ ሕጂ ዓለም ክትምስክር ጀሚራ ትርከበላ። እቶም ትማሊ ኤርትራ ተነፀይላ እያ ዝብሉ ዝነበሩ ዲፕሎማስኛታት ወፃኢ ሎሚ ክቡር ፕሬዚደንት ኢሳያስ ኣፈወርቂ ከመይ ዝበለ ጽኑዕ መትከልን ርሑቕ ዝጥምት ራእይ ዘለዎ መሪሕነት ምዃኑ ብግልፂ ድማ እናመጎሱ ይርከቡ ኣለው። እዚ ዓወት እዚ ብኸምኡ ዝመፀ ዘይኮነስ ዲፕሎማስኛታት ኤርትራ ኩሉ ኩርናዓት ዓለም ንሓቂ ብምሓዝ ዘካየድዎ ናይ 10 ዓመታት ቃል ስፍረ እዩ። ኤርትራ ሕጂ ኣብ ዞባዊ ፖለቲካ ከም ቀንዲ ወሳኒት ሓይሊ ተፈላጥነት ድማ ረኺባላ። ናይ ድማ ፖታሽ ኮለልቲ ንዓለም ዝቕይር ናይ ሕርሻ ሃብቲ ኣብ ዘዋሪ ሕዚ ዝወፅ ዘለው ፀፃት ከም ዘመላኽትዎ ፕሮጀክት ፖታሽ ኮለል ሓደ ካብቶም ኣብ ዓለም ዝዓበይን ዝበለፅን ፖታሽ ምዃኑ ድማ ተረጋጊጹ ኣሎ። እዚ መዓድን ዚ ንዓለም ዕዳጋ ድኩዒ ዝኸውን ኮይኑ ኤርትራ ነቲ ዩክሬን ሩስያን ዝነበረ ናይ ፖታሽ ክትትክዕ ዓብዪ ዓቕሚ ከም ዘለዋ ድማ ይንገረላ ኣሎ። ፖታሽ ነዊሕ ዓመታት ንልዕሊ 200 ዓመት ክጸንሕ ዝኽእል ሃፍቲ ኮይኑ ንኤርትራ ድማ ካብ ዕደና ወርቂ ንላዕሊ ቀጻልነት ዘለዎ ቁጠባዊ ውሕስነት ዝህብ ፕሮጀክት እዩ። እቲ ስራሕቲ ትሕቲ ቅርፂ ተዛዚሙ ሕጂ ናብ ምፍራይ ንምስጋር ድማ ኣብ ዝተባብዕ ብርኪ ድማ ይርከብ።
እቲ ሸውዓይ ድማ ዳግመ ህንፀት ምዕርፎ ነፈርቲ ኣስመራን ትሕቲ ቅርፂ ከተማታትን ኣብዚ ክልተ ሰሙን እዚ ምስ መንግስቲ ግብፂ ዝተበፅሐ ስምምዕ ሓደ ካብቶም ዓበይቲ ዓወታት እዩ። ክቡር ፕሬዚደንት ኢሳያስ ኣፈወርቂ ኣብ ዘካየደ ናይ ግብፂ ዑደት ንምዕርፎ ነፈርቲ ኣስመራ ዓለማዊ መለክዒኡ ዝሓለወን ንኣሽሓት ነፈርቲ ዘእንግድን ንምግባር ግብፃውያን መሃንድሳትን ኩባንያታት ነብቲ ስራሕ ክሳተፉ ድማ ተስማዕሚዖም ኣለው። ካብዚ ብተወሳኺ ኣብ ኤርትራ ሓደሽቲ ከተማታት ንምህናፅ ዘመናዊ ኣባይትን ሰፋሕቲ ስፓልትታትን ንምፅራግ ዓበይቲ ናይ ህንፀት ስራሕቲ ድማ ክጅምሩ እዮም። እዚ ድማ ንገጽቲ ሃገር ዝቕይርን ንቱሪዝም ዘነቃቕሕን ዓብዪ ስራሕ እዩ። እቲ ሻድሻይ ድማ ተሪር መልስን ተጻባእትን ተሓለብቲ ልዕላውነትን ኣብ ሰሙን እዚ ካብ ወገን ኢትዮጵያ ብፍላይ ድማ ካብ ሰበ ስልጣን ብልጽግናን ጌታቸው ረዳን ብዛዕባ ናይ ባሕሪ በርን እናተባህለ ዝቐርብ ዘሎ ምውትኹታኹን ብድዕን መንግስቲ ኤርትራ ብቓላት ጥራሕ ዘይኮነስ ብተግባር እውን ጽንዕ መልሲ ድማ ሂብዎ ኣሎ። ኤርትራ ልዕላውነት ንምድፋር ዝግበር ዝኾነ ፈተነ ብትሪ ከም ትምክቶን ታሪክ ኤርትራ ድማ ንዝመጽእ ወራር ዝምሕር ከም ዘይኮነ ድማ ንዓለም ዘኻኺራላ። ንዓሰብ ክንወስድና ዝብል ሕልሚ ኢትዮጵያ ንኤርትራውያን ሓድነቶም ዘተረረን ንጸላእቶም ድማ ዝሕፍርን መልሲ ኮይነሎ። እቲ ሓምሻይ ድማ ሓይሊ ምክልኻል ኤርትራን ጽንዓትን ሰዋን ሰራዊት ኤርትራን መናእሰይ ሰዋን ሎሚ ካብ መዓልቲ ናብ መዓልቲ ብዓቕሚ ሰምን ዘመናዊ መሳርሕን ታንክታትን ሚሳኤላትን ይዓብዩ ከም ዘለዉ ድማ ይግለጽ ኣሎ። መንግስቲ ኤርትራን ሰራዊቱ ዘመናዊ ጽዋራት ብምዕጣቕን ስልጣነታቱ ብምሕያልን ንዝመጽእ ዝኾነ ጸቕጥታትን ንምምካት ድማ ዘለዎ ድልውነት ድማ ርእዩ እዩ። ሳዋ ሓንቲ ካብቲ ንኤርትራ ሓያል ዝገበራ ዕጹድ ምዃና ብምጥቃስ ኣብ ሰሙን ዝወፁ ሓበሬታታት ከም ዘመልክትዎ ኤርትራ ንዝኾነ ናይ ግዳም ትንኮባ ብዘይንሕስያ ክትምክት ድልውቲ ምዃና ድማ ተረጋጊጹ ኣሎ። እቲ ረብዓይ ድማ ኤርትራ ማእኸል ተገዳስነት ሓያላት ሃገራት ኤርትራ ንዓመታት ፀንሐ ናይ ምዕራያን ፀቕጥን ዕፅዋን ተፃዊራ ብምብፅዓ ሕጂ ድማ ሓያላት ሃገራት ከም ሩስያ፣ ቻይና፣ ቱርክን ሕጂ ድማ ኣሜሪካን ኤርትራ ዘለዋ ስትራቴጂካዊ ገዳስነት ክግንዘባ ድማ ጀሚረን ኣለዋ። ኤርትራ ናብ ሓደ ሓይሊ ጥራይ ዝወገነት ዘይኮነስ ሃገራዊ ጥቕማ ብዘኽብር መንገዲ ምስ ኩለን ሃገራት ንምስራሕ ዘርእየቶ ድልውነት ንኤርትራ ኣብ ቀይሕ ባሕሪ ተደላይት ሃገር ገይርዋ ይርከበሎ። እቲ ሳልሳይ ድማ ግብፂ፣ ስዑድ ዓረብን ኣሜሪካን ሓድሽ ስትራቴጂካዊ ስሉስ ኩርናዕ ኣብ ዘዋርሒ ዝወፁ ዘለዉ ፀጥታት ከም ዘመላኽትዎ ድማ ግብፅን ስዑድ ዓረብን ኣሜሪካ ምስ ኤርትራ ዘለወን ዝምድና ናብ ወታደራዊ ቁጠባን ምትሕጋዝን ይዓቢ ከም ዘሎ ይግለጽ ኣሎ። ብተወሳኺ ድማ መንግስቲ ኣሜሪካ ኣብ ዓሰብ ወታደራዊ ማዓስከር ንምህናፅ ሕቶ ከም ዘቕርበን ምስ ኤርትራ ሓድሽ ምዕራፍ ዝምድና ንምጅማር ዓበይቲ ስራሕቲ ይስርሑ ከም ዘለዉ ድማ ይንገረሎ። እዚ ድማ ኤርትራ ኣብ ዓለማዊ ጂኦፖለቲካ ክስካብ ክንደይ ወሳኒት ከም ዝኾነት ድማ ዘርኢ እዩ። እቲ ካልኣይ ድማ ነጥቢ መቆይሮ ዝተባህለ ናይ ነዳድን ጋዝን ዓብዪ ብስራት እዚ ንኤርትራ ብቁጠባ ናብ ሰማይ ከውፅኣ ዝኽእል ዓብዪ ብስራት እዩ። እቲ ኣብ ዝሓለፈ ግብፂ ዝተኸተመ ስምምዕ ዓበይቲ ኩባንያታት ግብፅን ኣሜሪካን ኣብ ኤርትራ ነዳድን ንምውፃእ ብቑዕ ቅድመ ኩነት ድማ ድልውነት ገይረን ኣለዋ። ኤርትራ ብሃብቲ ነዳድን ጋዝን ኣዝያ ዝበለፀት ምዃና እናተፈለጠ ከም እስራኤልን ኢማራትን ዝበለ ሃገራት ግን ኤርትራ ነዳድን ተውፅያ ንዓና ክትዕብለና እያ ዝብል ክዕንቅፋ ድማ ፀኒሐን እየን። ኣብዚ ሕጂ እዋን ግና መንግስቲ ኤርትራ ነዚ ፀቕጢ ብምስጋር ምስ ሓያላት ኩባንያታት ብምስምዕማዕ ነዳዲ ንምውፃእ ድማ ቀጥታዊ ስራሕ ጀሚሩ ኣሎ። እዚ ድማ ንኤርትራ ናብ ዝለዓለ ደረጃ ዘሰጋግር ቁጠባዊ ነጥቢ መቐይሮ ድማ እዩ። እቲ ቀዳማይ ድማ ኤርትራ ሲንጋፖር ቀርኒ ኣፍሪቃ ንምዃን ትገብሮ ዘላ መወዳእታ ስጉምቲ እዩ። እዚ ኩሉ ልምዓታት ዕደና ነዳዲ ውድባትን ዲፕሎማስያዊ ዓውታት ሓደ ረኣይ ጥራይ እዩ ዘለዎ። ንኤርትራ ሲንጋፖር ቀርኒ ኣፍሪካ ንምግባር ኤርትራ ብዘለዋ ፅሬትን ስርዓተ ስትራቴጂካዊ ወደባትን ዓሰብን ባፅዕን ትክህነፅ ተሓሲቡ ዘሎ ሳልሳይ ወደብን ኣብ መጻኢ ዓመታት ማእኸል ንግዲ ዓለም ድማ ክትኸውን እያ። እቲ ኣብ መሰረት ዝርከብ ህንፀት ተዛዚሙ ሕጂ ኤርትራውያን ፈረፃሞም ዝሓፍሱልን ኤርትራ ድማ ካብ ኩለን ሃገራት ኣፍሪቃ ብልፅግቲ ኮይና ትረአየሉ እዋን እዩ። እዚ ናይ ዘዋርሒ ዘረጋግፆ ሓደ ሓቂ እንተሃለወ ኤርትራ ካብቲ ዝነበረቶ ፀገም ወፂኣ ናብ ዘይተገደበ ብልፅግና ትስጉም ምህላዋ እዩ። እዚ ድማ ንህዝቢ ኤርትራ ዓብዪ ተሓጓስን ሓበንን ዝፈጥር ዜና እዩ። እዚ ከምዚ ኢሉ እንከሎ ድማ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ኣብ ኤርትራ ንዝመደበሮም ኣምባሳደራትን ዲፕሎማስኛታትን ብፍላይ ፀብፃቢ ሰብኣዊ መሰላት ኣብ ጉዳይ ኤርትራ ክቐርብ ብፀንሐ ደዋን ፀብፃብ ዝምልከት ድማ መብርሂ ሂቡ። ኣብቲ መግለፂ ሚኒስተር ዑስማን ሳልሕ ላዕለዋይ ኮሚሽን ስደተኛታት ሕቡራት ሃገራትን ኣምኒስቲ ኢንተርናሽናል ሁማን ራይትስ ባይቶ ሰብኣዊ መሰላት ዝኣመሰሉ ተሓለቕቲ ናብ ባህልቲ ህግራውያን ትካላት ጉጅለታት ታንክን መገበርያታት ተጠቒሞም እዛ ወለደ ሃገር ብሰንኮም ዝወረደ ኣደራዕ ብምምዝማዝ ምስሊ መንግስቲ ኤርትራ ንምድዋን ታሪክን ባህልን ክብርታትን ኤርትራ ንምድዋን ንዓመታት ብዘይ ምቁራፅ ኣብ ዘመተ ምስልጣን ተዋፊሮም እዚ እውን ምስ ትበርኽ ፖለቲካዊ ንቕሓት ህዝቢ ኤርትራ ተላቲሙ ፋይዳ ይተረኸወን ክብል ነቶም ዲፕሎማተኛታት ገሊጹ። ብድሕሪ ስደት ኤርትራውያን ዘሎ ሓቅታት ላዕለዋይ ኮሚሽን ስደተኛታት ሕቡራት ሃገራት ኣምኒስቲ ኢንተርናሽናል ሁማን ራይቶች ባይቶ ሰብኣዊ መሰላት ዝኣመሰሉ ተሓለቕቲ ናብ ባህልቲ ህጉራውያን ትካላት ታንክን መገበርያ ተጠቒሞም መኸተ ህዝቢ ኤርትራ ብወታደራዊ ሓይልን ቁጠባዊ ፖለቲካውን ሽርሕታት ስለዘይተረዓደ ድዕው ዝመፀ ካልእ ውዲት መንእሰያት ርስቲ ወለዶም ለቂቆም ሃፅ ዝብልሉ መርበብ ፍልሰት ድማ ዘዋ
ዘዋህድ እዩ ኣብ 2004 መንግስቲ ኣሜሪካ ምስ ላዕለዎት ኮሚሽናት ስደተኛታት ምትሕብባር ሓደ ክፋል ሕብረተሰብ ኤርትራ ማለት ብሄረ ኩናማ ብጅምላ ምግዓዝ ፈትዩ ምንባሩ ድማ ይርስዕን ኣብ ለካቲት 2009 ድማ ቤት ጽሕፈት ስደተኛታት ክፍሊ ጉዳያት ወጻኢ ኣሜሪካ ካብ ሃገራዊ ኣገልግሎት ንዝሃደው መንእሰያት ኤርትራ 10,000 ናይ ዕዋ መሰል ከም ዝመደበ ድማ ብወግዕ ኣፍሊጡ ፕሬዚደንት ኣሜሪካ ነበር ባራክ ኦባማ ኣብቶም ከም ሰሜን ኮርያን ኤርትራን ዝኣመሰላ ዝኸፍአ ሃገራት ደቂ ኣንስትዮን ቆልዑን መንእሰያት ሃዲሞም ንኸምልጡ ምስ ሰርሑ መሻርክቲ ክንተሓባበር ኢና ውፅኢት ድማ ክንረኽበሉ ኢና ክብል ምግላጹ ንኤርትራውያን ዕላማ ዝገበረ መርበብ ፍልሰት ኢድ ዓበይቲ መንግስታት ትካላት ስልያትን ህጉራዊ ውድባትን ዝተወደበ ፖለቲካዊ ሸርሒ ምንባር ድማ ቃሊዕዎ እዩ ሓያሎ ሃገራት ምዕራብ ተብ 2009-2011 ዩኤን ብምስጢር ዝዘርግሖ ዜጋታት ኤርትራ ብቐጥታ መሰል ዝረኸብሉ ዕድል ክፈጥራ ዝምሕፀን ጻውዒት ድማ ተቐቢለን ኤርትራውያን መንእሰያት በዝሒ ናብ ስደት ከምርሑ ዓዳሚ ባይታ ድማ ፈጢረን بخالي زينانا دما كفل مهندسنا منيستر زينا حلاف ጨንፈር ምምሕዳርን ፋይናንስን ገዲም ተጋዳላይ ኪዳነ ተኽለ ማርያም ወዲ ተኻሊ በሃንደወታዊ ሕማም ብል 70 ዓመቱ ተሰዊኡ ገዲም ተጋዳላይ ኪዳነ ተኽለ ማርያም ኣብ 1978 ናብ ህዝባዊ ግንባር ተጸምቢሩ ን48 ዓመታት ብዝተፈላለየ ፀፍሕታት ብተወፋይነት ንህዝቡን ሃገሩን ዘገልገለ ሓርበኛ እዩ